يقبر السرير حزة شبا زيدك اسكت في الخنزة يبغض زيادة الجقر لكار توليد اللعبة بعد يبلتاك وقفا زي يقبر السرير حزة شبا زيدك اسكت في الخنزة يبغض زيادة الجقر لكار توليد اللعبة بعد يبلتاك سلام تخاتلتنا إذا channel كما يتخونوا تبوكت كونوا ناي ووترو تبنيتنان بحقنانيو لومو وانكم ووترو العلا قداس النزل لو زبلنا يو زينات هاد بدرجة عالم بزوبا بخلو حزنا لكم ناباهم قريبنا لنا سام موداتا مسانا كتكتاتلو دما بتحتنا نعدمكم مچم عالمنا كميلات كاير كم زلا كل سبز سعتي مثلا نحنا دما ابزي اكايدانا عالم كن جنزب كحجزنا زغل اكايدانا عالم ሕብረተሰብና በኸመይ ክጸልዎ ኸሉ በኸመይ ጸልወሎን ሃገርና በኸመይ ክጸልዋ ይኽእል ንመጻኢኸ እንታይ ዓይነት ጽልዋታት ከምጻልና ይኽእል ንዝብል ክሕግዘና ዝኽእል ዝበልናዮ ብዓብ ስእሊ ጀሚርና ዙም እናገበርና ኣብ መወዳእታ ኣብቲ ናይ ዓድና ኢና ናቱ ዘለና ስለዚ ውድድር ናይ ሓያላት ኣዝዩ ብርቱዕ እዩ ዘሎ ናበይ ገጹ ክኸይድ ይኽእል ድማ ክርክፍትና ስለዚ ላይክ ምግባር ስፖርት ምግባር ክሳብ መወዳእታ ምጽናሕ كمون حنات نقفيتا يخون رئيتوتاتكم دما بالتعمي يدلينا بكومنت سكشن. Thank you very much. مجمرياكن بزكن جمرينا. Let's go. 1957, when newly independent countries like Ghana and Sudan joined the International Monetary Fund, IMF, Africa has become an integral part of the international lender. The IMF says one of its main goals is to provide diverse financial support to many of struggling economies in Africa, with a long-term goal of ending poverty. Our biggest role to help Africa is to support Africa to grow. IMF ዝበሃል ባንክ ሎ ኢንተርናሽናል ሞኔታሪ ፋንድ ዝበሃል ገለ ካብቶም ብሬተን ውድ ኢንስቲትዩሽንስ ተባሂሉ ድሕሪ ካልኣይ ኩናት ዓለም ኣሜሪካ ናትና ያዛ ዓለም ምስ በሉ ዘተኣታተውዎ ኢንስቲትዩሽንስ እዩ ስለዚ ወርልድ ባንክ ምሉእ ብምሉእ ኣብ ትሕቲ ኣሜሪካ ክኾን ከሎ IMF ድማ ኣብ ትሕቲኦም ኮይኑ ንቁር ብኤሮጳ ድማ ኢድ ዘለዎም እዩ ስለዚ እዚኦም ክልቲኦም ትካላት ንኣፍሪካ ብዝተፈላለየ መንገዲ ዕዳ ሂብዋ እዮም ካብዘን ዕዳ እዚአን ተጠቂሞም ንኣሽቲ ለውጢ ዝገብሩ ሰባት ኣለዉ እዮም ግን ብዓብዩ ዝበዝሕ ሃገራት ናይ IMF ዕዳ ዝወሰዳ ካብቲ ዘምፅኦ ቁጠባዊ ዕቤት ከምፃየን ተባሂለን ዝኣተዎ ዝኸሰርኦ ይበዝሕ እስከ ስምዕዎም ንሽተይ So growth is the best way to beat debt. But over 5 decades later, African economies are wallowing in unsustainable debts, plunging them into cyclic economic crisis. So what good is the IMF for the continent? Welcome to the flip side. When you mention the IMF and its financial programs and interventions, which continent comes to mind as the biggest client? Well, sometimes ዝብል ዘለዉ IMF ድኽነት ከኣሊ ንኣፍሪካ ክህብ ተሚሉ ዝመፀ ተኾይኑ then what happened እተን ኣፍሪካ ንዓመታት ዝወሰዳ ካብቲ ዕዳ ስለምንታይ ካብቲ ዘለዎን ሽግር ክወፃ ዘይከኣላ ዝብል ሕቶ ቀፃሊ ኣብ እዝኒ ናይ ብዙሓት ኣፍሪካውያን ወይ እውን ኣብ ርእሲ ናይ ብዙሓት ኣፍሪካውያን ዘሎ እዩ እተን ዝሕገዛ ዘለዋ ዝበዝሐ ሓገዝ ዝወሰዳ ስለምንታይ ክቕየራ ዘይከኣላ ብዙሕ ነገራት ክትጠቅስ ትኽእል ኢኻ ሓደ ካብኡ
እቲ ኮንዲሽንስ ንኣፍሪካውያን ዝገብሩሎም ከቢድ ስለ ዝኾነ እንታይ እቲ ኮንዲሽን ስምዖ ኣብዚ when hit by global and internal shocks. 48 African countries collectively owe the IMF $42.2 billion. That is ከባቢ 42 ሃገራት ኣፍሪካ ካብ IMF ገንዘብ ተለቂሐን ስለዚ ተለቅሖ ድማ 42.2 ቢልዮን ይኸውን ብዙሕ ገንዘብ ኣይኮነን ብመንፅር ናይ IMF ንኻልኦት ሃገራት ዝቦ ማለት እዩ $2 billion. That is nearly 1/3 of the IMF's total outstanding credit, making the African continent a significant borrower of the IMF. We work very closely with African countries to be a source of liquidity and reserves for them. But juicy as that may sound, IMF financial support have always come with tighter conditions. Terms like austerity, privatization, liberalization, deregulation, and currency devaluation are often associated with loans from the IMF. ሕጂ እቲ IMF per se ወይ ብደፊኒሽን ሕማቕ ማለት ኣይኮነን እቲ ዝህብዎ ኮንዲሽንስ ግን ነተን ሃገራት እቲ መንግስቲ ልሕሉሕ ከም ዝኸውን እዩ ዝገብሮ እዚ ከዓ ዲሬጉሌሽን ማለት ገለገለ ሴክተርስ ከምዕብል እንድሕር ኮይኑ መንግስቲ ክዕቅቦ ክኽእል ኣለዎ ንኣብነት እንታይ ዝበሃል ኣሎ መንግስቲ ክዓቢ ከሎ ኣሎ ፀገማት ዶሜስቲክ ኢንዱስትሪ ክትዕቅብ ተኮይንካ ንኣብነት ሕርሻ እንተለካ ካብ ደገ ከም ድሌቱ ንብረትካ እትሎ እንድሕልካ ሕርሻናትካ ኢንዱስትሪናትካ ከምዕብል ኣይክእልኒ ምክንያቱ ምስ ተማዕቢለን ዘለዋ ክትወዳደር ስለዘይትኽእል ስለዚ ካብ ቻይና ሱቕ ኢሉ ዝፈረየ ፕሮዳክት ክትእቱ ተጀሚርካ ብፍላይ ድማ ብዓድኻ ከተፍርዮ እናኽኣልካ ከለኻ ነቶም ካምፓኒታት ናይ ዓድኻ ደቂስካ ብናይ ደገ እንድሕር ትጥቀኦም ኣለኻ ኣብ ዓድኻ ኢንዱስትሪ ኣይተማዕብልኒ ኢኻ ኣይክትምዕብልኒ ኢኻ ድማ ስለዚ መንግስቲ ገለ ነገር ስጉምቲ ክወስድ ኣለዎ ዲሬጉሌሽን ዝበሃል ግን ነዚ ነገራት መንግስቲ ክፉት ክኸውን ከም ዘለዎ ገለ እዩ ዝብል ኢን ጀነራል IMF ዝተኸተሎ ፖሊሲ ነዛ ሕጂ ዘላ ኣፍሪቃ የምፅዋ ሕጂ ናይ IMF ጥራይ ክነቅፍ ኣይኮነን መራሕቲ ናይ ኣፍሪቃ እውን ግደ ኣለዎም ኣብኡ ሓንቲ ብዚኣ ለንቀነ ትዘውር ዘላ ቪድዮ ከርእየኩም እየ ኣብነት ኣብ ዝቐረባ IMF ንኢትዮጵያ እዩ ዘለቅሓ ዘሎ ገንዘብ ኣብዚኣ ሓንቲ ቪድዮ ርኢ ኣለኹሞ እዚኣ እዚ ንሪኦ ዘለና ጎንደር ዝበሃል ከተማ እዩ መቸም ኣብ ኢትዮጵያ ኣብይ ኣሕመድ ብፍላይ ንኢትዮጵያ ኣብ ዝቐረባ እንድሕር ተኸታተልኩም ኣብ ዘን 2 ዓመት ኣብይ ኣሕመድ ኣብ ክንደይ ኣይፈልጥን ዓብ ፕሮጀክት እዩ ዘመርቕ ዓብ ፕሮጀክት ሓንሳብ እቲ ግራንድ ናይቲ ናይ ኣዲስ ኣበባ ከተማታት ዝተፈላለየ ብሎክስ ፅርግያታትን ገለመለን ተገይሩ ሓንሳብ ፅንሕ ኢሉ እቲ ቤተ መንግስቲ ይበሃል ሓንሳብ በዚ ከይዱ ኣካል ገለ ቦታ ሰሪሐ ኢሉ ብዙሕ ነገራት እዩ ዘመርቕ እዚ ፕራይም ሚኒስተር እዚ ኣብ ትሕቲ ቅርፂ ኣነስ ካብ ፕራይም ሚኒስተር ወሲድካ ሚኒስተር ህንፃን ምዕባለን ተትገብሮ እውን ሕማቕ ኣይምኾነን ዝብል እምነት ኣለኒ ምክንያቱ ጎንደር ዝበሃል ጥንታዊ ትራዲሽናል ምዕባለ ዘለዎ ታሪካዊ ከተማ ናቶም ናይ ቱሪስት ቦታ እዩ እዞም ኩሎም ቅድሚ ዝነበሩ ስለምንታይ ኣይገበሩሉን ክትብል ትኽእል ኢኻ እዚ ሰብ እዚ ግን ናይ ምህናፅ ክእለት ኣለዎ ክሃንፅን ክጅምር ጥራይ ዘይኮነካ ይውዲ እዩ ወዲኡ ድማ ፍላሽ ዝኾነ መመረቕታ እዩ ዝገብረሉ እታ ፀገሙ ኣነ ካብ ተዓዘብኮ ኣብ ፖለቲካ እዩ ዲፕሎማሲ ድማ ቀንዲ ስለዚ ኣብ ዲፕሎማሲ ሓሸውየን ገይማትን ስለ ዝፃወት ነታ ሃገር ውሽጣዊ ፖለቲካ ይኹን ደጋዊ ፖለቲካ ኣብኡ ፀገም ኣለዎ እዚ ኩሉ ኩናት ሓተት ብየማንን ፀጋምን ዘሎ ውፅኢት ናይ መርሕነቱ ክኸውን ከም ድኽመት ናይ መርሕነቱ እዩ በንፃሩ ኣብ ትሕቲ ቅርፂ ክሪኦ ከለኹ እዚ ሰብ እዚ ፕሮጀክትታት ዓበይቲ ሓንሳብ ናይ ሲሚንቶ ክንደይ ቶና ዘለዎ ይበሃል ሓንሳብ ናይ ገለ ይበሃል ብዙሕ ፕሮጀክት ከመርቕ ርየ ኣለኹ ኣነ ስለዚ ነታ ሃገር ኣብ ቱሪዝም ብፍላይ ቱሪዝም እዩ ዝርድኦ ንዑ ኣነ ክሪኦ ከለኹ ቱሪዝም ይርድኦ እዩ ነቲ ቱሪዝም ድማ ከመይ ጌርካ ዓበይቲ ነገራት ከይገበርካ ንኣብነት ናይዚ ጎንደር ሓድሽ ነገር ኣይሰርሐን እንታይ ገይርዎ ኣፀባቢቕዎ ፅርግያ ይገብረሉ ፓርክታት ይውስኸሉ ሰሓብነት ጥራይ ይውስኸሉ ሰሓብነት ከም ዘለዎ ነቲ ጥንታውነት ከየጥፋኻ ሰሓብነት ከም ዘለዎ ብምግባር ናይ ቱሪዝም ማዕከን ይገብሮ እዚ ገንዘብ ብኸመይ ከም ዝመፅእ ተረዲእዎ ኣሎ ሕጂ ቱሪዝም ክብል ከሎ ኢትዮጵያ ሕጂ ገለገለ ሰባት ኣሎ ኣብዚኣ ሶሪ ከነፅረልኩም ዝደሊ ብዛዕባ ኬንያ ብዛዕባ ኢትዮጵያ ብዛዕባ ሶማልያ ብዛዕባ ሱዳን ብዛዕባ ዝኾነት ይኹን ፅቡቅ ክዘረብ ከሎ ደስ ዘይብሎም ሰባት ኣለዉ I don't know why I don't understand this ንስኻ ፅቡቅ ካብ ኩሉ ኢኻ ክትምሃር ዘለካ ኣብ ጎረባብትና ፅቡቅ ክህሉ ኣነ ይፀልእኒ ኢትዮጵያ ፅቡቅ ክህልዎም ደስ ይብለኒ ፀላኢና ጥቃ ኩሉ ነገሩ ኣብ ጎረቤትካ ዘሎ ሓዊ ጥራይ ክትፍኦ ንዕከሙ ጥራይ ዝብነ ሰብ I'm really sorry ኤርትራ ቀሲሉ ክመፅእ ክእል ይኸውን እዩ እዚ ኩነታት ኣብ ጎረባብትና ዘሎ ፀገም ናቶም ናይ ኢትዮጵያ ሽሕ ግዜ ተዛሪብና ኣለና ንሕና ካባቶም ዝፈለየና ሓድነት ናይ ህዝብና ኣለና ሃገራውነት ተማዕቢልና ኣለና ከም ሃገራዊ መንፈስ ኣለና እዚ ፅቡቅ እዩ እዚ ድማ ነፍሱ ዝኽኣለ ስራሕ እዩ ዝሓትት ግን ጎድለና ድማ ኣሎ ብፍላይ ኣብቲ ትሕቲ ቅርፂ ንሕና ንገብሮ ዘለና ትሕቲ ቅርፂ ኣብ ኤርትራ ዝግበር ዘሎ መብዛሕትኡ እቲ ዝዓበየ ፕሮጀክትስ ናይ ኤርትራ ክብሎ ዝኽእል ኣነ ዲጋታት እዩ እቲ ዲጋታት ድማ ኢሚድየትሊ ውፅኢት ከምፃልካ ይክእልኒ ወይ ቅልጡፍ ዝኾነ ሕጂ ኣብ ኩነታት ናትካ ለውጢ ከምፃ ይክእል ማይ ክትዕቅብ ኢኻ ኢንቫይሮንመንት ክቅየረልካ ሎንግ ተርም እዩ ለውጢ ከምፃልካ ተኮይኑ ድማ ነቲ ዲጋ ምስ ወዳኻዮ
تحتيو irrigation systems معبول حرشة كتتاتاتو لك لذي ساعات يدليك لذي تيرترا جيراتو زلا infrastructure تي invest قبر زلا بعابيون إيرترا قلتيفو شجراك فتح زغل كوين يلن ويون قلتيفو أتاو كمس زغل كوين يلن سلازي حدا كابتي أبزا عن زريو زلهم منالبات مزيا أتاعيزة أبتنا إثيوبيا كملس قبلن دي أبزيا لنكني بتدقاقامي بوست كقبر واري يلغو زيا سل زيا أمين كم بزوع غير حديك ناتو جربا ما تحقوا من ديو أبيرترا تي هنت أتاتنا إيرترا داغما يكنت ويون كتسجن جميل خمزولوس جالس حبريتا وجينيرو تسفاني وس انتايلنيرو imagine how stunning Asmara will look when more of this when more تزبس حق فالات سنت أتاتنا إيرترا حدش كيس راكا نتزول تراي بويا لخيخا جل ما تبع قبر التغيلكا اجي جل سب تايب المسيلكم من تمنجستكو برايوري قدامنتنا تكاليو وا إيرترا 3 عامات ندي حجرالا أبقى ترى زول بيت مرتكو خلت غيرلو let's stop there for a while stop there أنا ناتي ما ريتا مالتي ديجا تاتن بيت مرتاتن سرحنا لنا غور يا أغلنا نجزيو now focus on the cities سلام تعرف كتماتات كانت تذكر صبوا كاني سمعني مغنياتو you want money إيرترا كتمقبل جنزب يدليايو زي إيرترا وركي لو أنت قليل كلا ورك أنتي وحودي أتاوناتنا وركي بورك زي ما عبلت هجري لا كابانا لا زلو مالو مبش كمان تركبهم بزوج يتقبلوا خمسة لو يزري يعني جن هل ناي جنزب كتركب تخين كتوريزم زبالي تزغل لا تكبرت لك توريزم تاي مالتي هذا سب جنزب عزيز مسكا نتازل لك أجت هذا ما تريو إيرترا دما تفتراوي زي بيكولا روما زبل كتسلي زلنا مخالي صباغ اللوا تفتراوي صباغ اللوا artificial حجز تفترة دي كونه تاريخاوي صباغ اللوا سلازي naked beautiful كم زلوا بويا تراي الخيو قال لك أبتها تقبرلو and then تايقوني tourists will flow tourists ما تخاخ جمريم maybe tourism ناتكا أنا جنابنا مس national security زلنا تسقمات أبقوا مدمتاو ولا أسمران باتسعن 4 كلمات تراي قبرو أبو تراي سبكم أتأكا يخلي سلازي make it look appealing على إدما you need social media نابنت for example أبزي هانتي رينا لنا لومي أب نيرترا بزوح زتوكوري تحسوتات سلازلني أبزيا هانتي فيديو نيراك محجي أول رينا لنا زيا مسمعوا بعد نايل معات مدبات حجرنا جامو نمبركات تثبيت نقبرلو باتي أب قدمي عالمك عندما يوكيرو سرحلو أركتيكت مخانو نفلتم أب حركيكو بشحن شعات ميتوسان شومتن كابو عبد القادر حج حسن كابديو بخيطة أدرس تولده ود 3 أحمد مسكوني يصدرو أما أدت مرتك رغبالو زخاله أب كامبان بازع حدا كابتم إيرترا بفلوي كبريك وهابو زقباء ويون كبرو نستوهابو بكريو بسنة بابو ترايدي كونس هذا مارفيلوس فليز بلت باغازلو architectural ناي توريست مسحابة كاونزغل بروجكت زن كده ترايدي كونس نخو صرحي لا بعداتيو زجمر مالتيو إذا بروجكت زيك كم 3 عامات فيديو تسرحي لا على السوشيال ميديا أنا رياكت كير لاني كم سوسنا جزء the question is where does this project stand is the project زي بزيك على العالم نيرترا عبناي توريزم من شكونا مخالة نيرو لذي البروجكت توديو أبير ترازل البروجكت كان تايب لكم زني كم يسرح له بزوج جنزب وتيو بزوج بروجكتات يسرح له إذا بروجكتات زين مستوريزم كونكت خد قبل تغيلك قالت تقرص أو خد قبل تغيلك قالت صبغ نقرأ خد قبل تغيلك ولا نيشتي ونيخون انتهي قبل الكاغل attraction كونا كايخل سحابنت كم زلوا سباتنا ونخمتو كجددوا كل لهم for example 2025 جمير الله let's listen مجمريا تملي سنة زيا كزارب الله دليلهم أبزيا سكان اسمع بريزنت سياس هي بوازن برزربا من اسمع أبزيا هالوقت ما قبض بحالو كابسبا جميركا صبابل أحملت بل فريتات بل ذربل نحنا مهرتك نحابتلو نخيل دجفت قد مدبات كانت أعطاتهم كلا لنا مريت أسألنا مريت أكل لنا ماي تي زتأعطاتو زلو مدبات ندعر سريعو نحنا نحرشها في الرياض أبتزل على درجو خنا بصحهم كلا لنا ناي هبت بحرنا سقاطات مودات يبلون أي تنكفنا لنا نزارب نخينا نعون كنا معبلو خنكيل منتي الانفراستراكشر دبلكت ناي ماي لما عاد ملكت ناي الكتريك مدبات ملكت نسوين زرزر سرحتها وطنات وصلوا سلادولو ناب industrialization ويدما ناب
ማኑፋክቸሪንግ ገጽና ክንሰጋገር ናብ ክብርታት ምውሳኽ ቫልዩ ኣድ ምግባር ደኺደልና መደባት ኣበይ ኢንዱስትሪ እቶም ቀዳማይ መደብ ኣብቲ ናይ ልምዓት መደባትና ንብሎ ተጻሒፉ ኣብ ወረቐት ተነዲፉ ኣብ ሸልፍ ኮፍ ድብል ኣሎ ድማ ኣይተሕሰብ መዓልቲ እናተመለስካ ክትሪኦ ኣለካ መዓልቲ ክትሕድሶ ክትክእል ኣለካ እንታይ ሓዲስ ተረኺቡ ኣሎ እንታይ ክትውስኽ ትኽእል እንታይ ክትገብር ትኽእል ትማሊ ቅድሚ ትማሊ ዝበልካዮ ስርሕ እዩ ካብኡ ዝሓሸ እንታይ ኣሎ ሕጂ ቀፃሊ ናብ ኢኖቬቲቭ ዝኾነ ናይ መደባት ዲናሚካዊ ማዕባብላት ኢና ንሰርሕ ኣለና ከም ኣሰራርሓ ከም ባህሊ እውን ክውስኮስ ኣለዎ ተባሂሉ ዝስራሓሉ ዘሎ ሕጂ ፕሬዚደንት ኢሳያስ ዘረባናቱ ብጣዕሚ ፅቡቅ እዩ ኩሉ እቲ ዝብሎ ዘሎ ኣብ ወረቐት ፅሒፍካዮ ፖሊስ ወፂኡ ቅድሚ 3 ዓመት እኮ ከም ዝተኻይዱ ነይሩ ገለ እቲ ፖሊስታት ፅቡቅ እዩ በት ኣብ ተግባር ከመይ ይትግበር ኣሎ ከምኡ ድማ ዳይናሚካዊ ማለት ቀፃሊ ዓለምና ትቕየር ስለ ዘላ ምስ ክቀያየር ክኽእል ኣለዎ ኢና ንብል ዘለና ስለዚ መድረክ ናይ ኤርትራ ፎር ኤግዛምፕል ካብ ውዕል ፕሪቶሪያ ተፈሪሙ ዝብል እቲ ኩናት ኣብ ትግራይ ዝነበረ ጠጠው ካብ ዝብል ኦልሞስት 2 ዓመትን ገለን ጌርና ኣለና ንበሎ ኣብዘን 2 ዓመት ኣብ ፀዓት ምትዕርራይ ድዩ ኣብ ገለ ነገራት ምትዕርራይ ተስፋ ዝህብ ጉዕዞ ንርኢ ኣለና ሓደ ነገር ግን ኣነ ክሪኦ ዘይከኣልኩ ወይ እውን ክግበር ዝደልዮ ግን ክግበር ዘይተኻለ ስለምንታይ ነቲ ብፍላይ ኣነ ዝረኣየኒ ማለት እዩ እቲ ሃገራዊ ኣብ ደንቢ ሃገራዊ ኣብ ደገ ኮፍ ኢሉ ዘሎ ብዙሕ ንዓመታት ኣብ ጎኒ እቲ መንግስትን ህዝብን ደው ኢሉ ንኩሉ ብድሆታት ዝመከተ ህዝቢ ኣሎ ገለገለ ካባቶም ድማ መሬት ተዋህበኩምን ክትሰርሑ ክትሰርሑ ሲ ግሪን ፍቃድ ዘለዎም ሰባት ኣለዉ እዚኦም ሰባት እዚኣቶም እዞም መሬት ተዋሂብዎም ንክሰርሑ ፍቃድ ተዋሂቦም ዘሎ እዚኦም ሰባት እዚኣቶም ንክጅምሩ ሲ እንታይ ጠጠው ዘብሎም ዘሎ ኣነ ሕጂ ብዙሕ ግዜ ሓሲበ ገለገለ መልሲ ክረክበሉ ይከኣልኩን እዚ ህንፃ ንሪኦ ዘለና ንኣብነት እዚ ንሪኦ ዘለና ስለምንታይ ብዙሕ ህንፃታት ብወያ ክግበረሎም ዘይክእል እቲ ምክንያቱ ቱሪስት ንኣብነት ኣብዚ ሕጂ ጊዶን ፅሒፍ ነይሩ ቱሪስት ኣብ ኣስመራ ይዘሩ ኣለዉ ስለዚ ቱሪስት ይመፁ ናይ ኣለዉ ኦኬ ዋሕዲ ቱሪስት ክህሉ ክእል ምስቲ ፅባቐ ናይ ኣስመራ ናይ ኤርትራ ናብ ግምት ኢኻ ምክንያቱ ናይ ኤርላይንስ ሽግር ስለ ዘሎ ትገዳ ስቲል ከም ድሌት ኤርትራ ፍላይትስ ንክትገብር ፀጋም ስለ ዝፈጥረላ ዘሎ ናቱ ይርዳእኒ ኣይ ኣንደርስታንድ ስለምንታይ ፀዓዱ ናብ ኤርትራ ደይገሹ ዓረብ ናብ ኤርትራ ደይገሹ ቻይናውያን ናብ ኤርትራ ደይገሹ ኢላ ኣነ ይጭነቕኒ ምክንያቱ ዲስ ኢዝ ኣናዘር ቶፒክ out of our control ንሕና ኮንትሮል ክንገብሮ ንኽእል ንሕና ተትከኣለካ ጥራይካ ክትገብር ዘለካ now back to my topic እዚ ኣብዚ ንሪኦ ዘለና ህንፃታት ከምዚ ዓይነት ፅባቐ እንተተፈጢሩ ማግኔት እዩ እዚ ማግኔት ኮይኑ ይስሕብ ኣሎ ንመን ክስሕብ ክእል እዚ ንፀዓዱ ይብል ኣለኹ ንፀዓዱ ወይ እውን ኤስያውያን ገለመለ ክስሕቦም ኢለ ኣይኮንኩና ንዝብል ዘሎ ንኤርትራውያን ክስሕብ እዚ ኤርትራውያን ክስሓብ ኣሎ ኤርትራ ድማ ነቶም ኣብ ደንቢ ሃገራውነት ዝነበሩ ግቦኦም ዘማለዉ 2% ዘድል ኩሉ ዝኸፍሉ ዝነበሩ ነዚኣቶም ጥራይሲ ፍቃድ ዘይትቦም ንክሰርሕ ስሚንቶ ወላ ካብ ደገ ገዚኡ ሰብ ከምፅ ዘይተፍቅደሉ ባዕሉ በዚ ብሽጣሩ ንክእቱ ዘይተፍቅደሉ እንድሕር እዚኦም ተፈቂዱሎም ኣነ እንታይ ይበልኩ ነይረ እቲ ኣብ ደንቢ ኤርትራ ዘይነበረ ነቲ ግቡኡ ዘይገብር ዝነበረ ብግዴታ ብተህዋኽ እናፀደፍደፍ እናበለ ኣብቲ ኤምባሲ ከም ዝኸይድ ምገበሮ ነይሩ ናተይ መረዳእታ እዚ if you allow ነዞም ኩሎም ነቲ ሃገር ኣብ ኩሉ ነገር ጠጠው ዝበልዋ ንሓታቶም እንድሕሪ ኣፍ ደገ ከፊትካሎም ንዑ ተው ስርሑ እንድሕሪ ኢልካዮም ገለ ሰብ ክፈርቕ እዩ ብዙሓት ግን ኣለዉ ንኤርትራ ዋላ እውን እንተኸሰርናዮ ብዓድና ንክሰር ዝበሉ ኣነ ናተይ መረዳእታም ከምኡ እዩ ኣነ ኣብ ኤርትራ ኢንቨስት ዝገብር ከሎ ከህብ ትመኒ ኢለ ይኮንኩ ኣብ ኤርትራ ዝገብሮ ወፍሪ ይኹን ገዛ ይኹን ንከህብ ትመኒ ይኮነን I have to be very very transparent ኣብዚ ፅቡቕ ነገር ናይ ቢዝነስ ኣነ ካብ ኤርትራ ወፃኢ ይጥዕመኒ ሃብችል ምክንያቱ ኩሉ ዓይነት ቢዝነስ ብተመክሮናተይ ፈቲነዮ እቲ ዝቐለለ ኢንቨስትመንት ንዓይ ኢንቨስትመንት እዩ ኢንቨስትመንት ማለት ኣብ ስታክ ማርኬት ኣብ ክሪፕቶ ኣብ ካልእ ዲጂታል ኣብ ካልእ ኢንቨስትመንት ዝቐለለ እዩ ምክንያቱ ኣይትደክም ኣይትርህፅ ኣይትጎትት ኣይትስዕብ ኣይትገል ግን ንሃገር ረይካ ኣይጠቅምን እዩ ስለዚ ንሃገር ክትጠቅም ተደሊኻ ኣብ ትሕቲ ቅርፂ ኢንቨስት ክትገብር ኣለካ ስለዚ ናብ ሃገርካ ትገብሮ ብዙሓት ኤርትራውያን እተን ገንዘብ እንተረኸብና ፅቡቕ እንተከሰርና ድማ ኣብ ህዝብና ናብ ሃገርና እናኸሲርናዮ ዝብል መረዳእታ ዘለዎ ብዙሕ እዩ ናው back to my topic if that is the case እንድሕር ነቶም ኤርትራውያን ግብኦም ኣማሊኦም ሬዲ ዘለው why don't you give them a green card መፂኦም ክሰርሑ ቀጠልያ መብራህቲ ይብካ ንዑተው በብዓቕምኹም ዓቕሚ የብልናን ኣብዚ ዋን እዝን ክንገብረልኩም የብልናን እንድሕር ዓቕምታት ሕፅረታት ኣለካ ብወቅዒ ትነግሮም መግለፂ ውፂኻ ከምዝን ስለ ዘሎ ንክንዲዚ ግዜ ተፀበዩ እንድሕር ኢልካ እቲ ህዝቢ እንታይ ይኸውን ፕላን ናቱ ሪያሊስቲክ ክኸውን ይጅምር ኣብ ርእሱ ዘሎ ፕላናሲ ድሕሪ 6 ወርሒ ወላ ሕጂ እተው ኢልካ እውን እኮ ግዜ የድልየካ እዩ ክትዳሎ
let's say for example ድሕሪ 2 ዓመት ወይ ድሕሪ ዓመት ከምዚ ክንገብርና ከምዚ ክጅምር ኢልካ ፕላናትካ ኮሚኒኬት ድሕሪ ጌርካዮ እንታይ ኸውን ትዝቢ ኦልሬዲ ፕላናቱ ከሰላስል ይጅምር እቲ ፕላን ድማ እቲ ሬዲ ኮይኑ ዘሎ ድማ ተቀላጢፉ ፕላን ይገብር ፕላን ተለዎ ድማ ሰብ ኩሉ ግዜ ኣብ ዘየድሊ ነገር ኣብ ዘይከውን ኩነታት ገንዘቡን ጉልበቱን ኣየባኽን ስለዚ my understanding is እቲ ሃገራዊ ነዊሕ ዓመታት ኣብ ደንበ ሃገራውነት ኮይኑ ኩሉ ዓይነት ዋጋ ዝኸፈለ ንዑ ዕድል ተኸፊትካሉ ሕጂ ገለገለ ሰብ እንታይ ክብለኒ ያ ደገ ኮይንካ ኣበርክቶ ጌርካ እቲ ኣብ ግንባራት ዘሎ መንእሰይ ትከሓስ እንድሕር ኮይኑ መንግስቲ ኤርትራ ክሕሶ ዓቕሚ የብሉ ናይ ዝኾነ ይኹን መንግስቲ እውን ዓቕሚ የብሉ ካበይ ኣምፅኡ ክሕሶ እቲ መንግስቲ ፍሉይ ሃብቲ ዝኣከቦ ኣለዎ ኢለ እምነት የብለይና ኣነ ከምዚ ገለገለ ዝብልዎ መንግስቲ ኤርትራ እኮ ዝሓቦ ሻዕብያ መዓት ገንዘብ ኣለ I don't think so ኣነ ከም ጆርጅ ኣይመስለንን ተን ዝርከበን ይጥቀመለን ኣሎ ይጋ ይሃንፀለን ኣሎ ሓይልታት ምክልኻል ይኽልክለለን ኣሎ ቤት ትምህርትታት ይሃንፀለን ኣሎ ሕክምናታት ዕቁር ሃብቲ ገንዘብ ሓቢኡ ዘቐመጦ ንገለ እዋን ኢሉ ክህልዎ ይኽእል እዩ ውሕድ ግን ብዙሕ ገንዘብ ኣለዎ ኢለ እምነት የብለይን ነቲ ሰራዊት ብምሉ ንዑ ኣጣይሱ ገንዘብ ክቦም ገለ ዓቕሚ ክህልዎ ይክእልኒ ዝኾነ መንግስቲ እውን ዓቕሚ የብሉ እንታይ ኢኻ ክትገብር ትኽእል ዕድላት ኢኻ ክትከፍት ትኽእል ንኣብነት ኩልኩም ገዛ ትሰርሑ ትብል ንኣብነት ነቶም ገዛ ዝሰርሑ ሰራሕተኛታት ናትኩም ኣብ ግንባር ዘሎ ወይ ከምዚኦም ዓይነት ቅጥዒ ዘማሉ ሰባት ንዓታቶም ኢኹም ትቆፅርዎም ትብሉ ሰብ ስራሕ እዩ ዝደሊ ኣብ ኤርትራዊ ስራሕ እዩ ዝደሊ ናብሩ ከመሓይሽ ስራሕ ዕድል እዩ ዝደሊ ኦኬ ፅቡቅ ዕድል ወላ እውን እንድሕሪ ተካብደ እንድሕሪ ኢልካ ቁርብ ከተካብደ ተለኢኻ ክንዲዚ ደሞዝ ድማ ክትከፍልዎም ኣለኩም እንተዝብልዎም ነይሮም ኣነ ይብለኩም ኣለኹ እቶም ኣብ ደንብ ሃገራውነት ዘሎ ፍቕሪ ሃገር ስለ ዘለዎም ካብቲ ዝግባእ ደሞዝ ንላዕሊ ከፊሎም ንክሰርሑ ምክንያቱ እቲ ዝረብሕ ዘሎ ንኤርትራ ልዕሊ ማንም ዝሰርሓላ ዜጋ ምዃኑ ስለ ዝፈልጥ ካብኡ ሰይፍ ክገብር ኣይፍትን የለና ይብለኩም ሰይፍ ክገብር ክፍትን ዝኽእል ሰብ ኣሎ እዩ ግን ዝበዝሐ ሰብ ነቲ ህዝቢ ነቲ ሰራዊት ኣብ ሰራዊትን ኣብ ገለን ዘሎ ሰብ ንከርብሕ ኢሉ ወላ ካብታ ትግባእ ዝያዳ እንተኸፈለ እውን ኣብ ማይ ኣሕመሞን እንታይ እዩ ዘጂ ዕድላት ክፈጥር እዩ እቲ ኮሌጃት ዘሎ ሰብ ድዩ እቲ ኣብ ገለ ዘሎ ዕድላት ብየማንን ፀጋም ክረኽቦም እዩ ነዳቆነ ኤርትራ ክረኽቡ እዮም ባርላሜራታት ዘለዎም ክረብሑ እዮም እንዳ ጣውላ እንዳ ፅርበት ዘለዎም ክረብሑ እዮም ኣብቲ መደበራት ዝሰርሑ ዘለዉ ክረብሑ እዮም ምን ዋለት ሰብ ስራሕ ክረክብ እዩ ኣብ ኮሌጃት ዘሎ ብኩሉ ደረጃ ዝምዕብል ዘሎ ስራሕ ክረክብ እዩ እዚ ኸ እንታይ ክፈጥር እዩ እቲ መንእሰይ ክመሃር ከሎ ንእሽተይ ቆልዓ ማለት እዩ ኢንጂነር ክኸውን እየ ምክንያቱ ኢንጂነር ተኮይነ ከም ክስቶ ክመሃር ከም ክስቶ ኮይነ ክረብሕ ከም ክስቶ ኮይነ እቶም ፅቡቅ ዝረብሑ ዘለዉ ኸ መምሃራን ከድልይዎም እዮም ቤት ትምህርቲ ክምዕብል ክፅዕሩ እዮም ሰብኣታዊ ክገብር ከሎ ግብሪ ዝኽፈል ወይ ገለመለ መንግስቲ ድማ ይረክብ እዩ ስለዚ እቲ ቁጠባ ንኸበራበር ድራማቲክ ዝኾነ ጉዕዞ ክትገብር ኣለካ ብመን ክትጅምር በቶም ምሳኻ ንነዊሕ እዋን ዝቐፀሉ እዚኣ ኢፌክት እዚኣ ኸ ሓደ ሰብ ገዛ ክሰርሕ ተጀሚሩ ንኤርትራ ንቬኬሽን ኣይኮነን ክኸይድ ብግዲ ክኸይድ ምክንያቱ ስርሑ ውሑድ ሰብ ኣብ ደገ ኣብዚ ኮፍ ኢሉ ጥራይ ከስርሖ ዝኽእል ባዕሉ ከስርሖ ዝደሊ ብዙ እዩ ስለዚ ቱሪዝም ከም ሕሱም ክውሕዝ ክጅምር እዩ ሰብ ፕሮጀክታት ናቱ ክከታተል ገዛውቲ ናቱ ክከታተል ንብረት ናቱ ክከታተል ከም ሕሱም ክውሕዝ እዩ እቲ ኣብ ደንብ ሃገራውነት ዘይነበረ መንጎ ናብ ዓዲ ካኣቱ መደብ ዘይነበረ ከንታይ ክርኢ ብኾኒ ኣነ ዶ ክተርፍ ካብ ክሶ ክተርፍ ህዝቢ ኤርትራ ድማ ሓንቲ ነገር ኣላቶ ቅን ኣላቶ እታ ቀኒ ንሕማቅ ክትከውን ትኽእል ንፅቡቅ ክትከውን ትኽእል እዛ ቀን እዚኣ ንናትካ ምዕባለ ክትጥቀመላ ድማ ነቶም ተበጊሶም ዘለዉ ነቲ ሃገር ስጋኣት ክፈጥሩላ ዘይክእሉ ንኦም ዕድል ተሂብካዮ እቲ ተሪፉ ዘሎ እቲ ዘድሊ ቅጥዒ ዝን ተማሊኻ ስኻውን ክትጎይ ትኽእል ኢኻ እንድሕር ኢልካዮ ኩሉ ሰብ ክመፅእ ይኽእል እዩ በዚ መንገዲ ድማ እንታይ ትገብር ነቲ ሰብ ኢንሰንቲቫይዝ ትገብሮ ዕድል ትኸፍተሉ መድረክ ትኸፍተሉ ክጓየ ብዘይ ልቡ ናብቲ ጉዳይ ንክኣቱ ትደፈለኻ ምስ ተደፈ ድማ እቲ ሰብ እንታይ ይገብር ከይዱ ኣብቲ ንስኻ ትደልዮ ዘለኻ ይሰርሓልካ ስለዚ እቲ ንደልዮ ዘለና ኣብ ዜጋታት ናይ ኤርትራ ኩሉ እዩ ዘሎ ኣብ ኤርትራ ክንደይ ሽሓ ኣሎ ብደገ እንድሕር ኢልካ ብዙሕ ሽሓት ኣለዉ እዞም ሽሓት እዚኣቶም ድማ ኩላቶም ዓቕሚ ኣለዎም ትንኣስ ትዕበይ ዓቕሚ ኣላቶም እቲ ሓደ ኣብ ኣስመራ ኣብ ዝበለፀ ቦታ ክሰርሕ ዓቕሚ ክህልዎ ይኽእል እዩ ዕድል እንተረኺቡ ማለት እዩ እቲ ካልእ ከዓ እንታይ ኣሎ ብዚ ዲስ ኢዝ ሪል ወርልድ ኣብ ሪል ወርልድ ኢና ንብር ዘለና ኣብ ኤርትራ ዘሎ ሰብ ኣሎ ኣብ ኣገልግሎት ዘሎ ወይ ገለ ዓቕሚ ዘይብሉ ክሰርሕ መይብል እቲ መሬቱ ክሸጦ እውን ዕድል ክህልዎ ይኽእል እዩ እንድሕሪ ሰብ ሃርገፍገፍ እናበለ መፅኡ ቦታ ዘይብሉ መሬት ዘይብሉ ሰብ ኣሎ ንኩሉ ሰብ መሬት ክባ ይኮነን መንግስቲ ንገለ ሰባት ክብኽል ነቶም ገለ መለ ንካልእ ግን ክገዝእ ክጅምር እዩ ክገዝእ ከሎ ድማ እቲ ገንዘብ ዘይብሉ ሰብ ምናልባት ፅብቕቲ ቃፅዖ መሬት ተላቶ ንዓሸይጡ በቲ ገንዘብ ኣካል ቦታ ፅቡቅ ሂወት ክመርሕ ይኽእል ደቁ ክመርሕ ይኽእል that is how economy works እጂ ገለገለ ሰብ እንታይ ክብል ነዚ ዘይፈልጥ ይመስልካ እቲ መንግስቲ ናይ ኤርትራ ሹር ይፈልጥ ደን ሸዋስ ድሕሪ ዝፈልጥዎ ኮይኖም ሸዋስ እቲ ኩነታት እቲ መድረክ ይቀያየር ኣሎ እቲ መንእሰይ ድማ
ብዙሕ ሰብ ድማ ኣብ ደገ ክኣቱ ድሌት ከም ዘለዎ ንርኢ ኣለና ዓመት ንዓመት ድማ እቲ ኩነታት ናይ ዞባና ይቀያየር ኣሎ ሕጂ ወላ ኣነ እንታይ ምበልኩ ነይረ እቲ መንግስቲ ነዚ ነገራት ተገይሩ ሓንቲ ነገር ኣነ ኣብዚያ ቻነል እዚኣ ለይትን መዓልትን ዝተዛረብኳ ጉዳይ እንተላ let me change a video ሓንቲ ቪድዮ ላ ኣብዚኣ ከርእየኩም ደልየ ፀናሕኩ where is a video ናረን እክዚያ حزلا ኣብዚ ሕጂ እዋን ኣብ ኤርትራ ጎቦታት በሲዑ ፅርግያታት ትሰርሕ ሰራዊት ሩባታት ዓጊቱ ዲጋታት ትሰርሕ ህዝቢ መብራህቲ ከብር ምስ ወፃእተኛታት ዝህንድስ ክኢላ ማዕድናት ክብርብር ማሽነራት ዝተክል መሃንድስ ሕርሻዊ እቶቱ ክእክብ ዝፅዕር ሓረስታይ ኣብ ገዚፍ ስራሕ ተፀሚዱ ዘሎ እዋን እያ ዘላ ሎሚ ኣብ ዝኸድካዮ ከባቢ ኤርትራ እኽሊ ዝእክብ ዲጋ ዝሰርሕ ማዕድን ዝብርብራ ማሽናት ዝሕደሱ ፅርግያታት ዝትከሉ ኣዕኑድ መብራህቲ ዝቕየሩ ሻምብቆታት ማይ ዝቕየሩ ሓደስቲ መስመራት ቴሌፎን ሓደስቲ ናውቲ ህንፃ ዝሓዛ መራኽብ ክራገፋ ወዘተ ወዘተ ኢኻ ትዕዘብ ውሑድ ዝመስል ግን ብዙሕ ንእሽተይ ዝመስል ግን ዓብዪ ዘዕግብ ዘነይት ዘጃህር ኣይኮነን ግን ዘሕጉስን ዘኹርዕን እዩ ቀስ ብቐስ ውሑስ መንገዲ ንህንፀት ሃገር እዩ ብሕጂ ብርሃን ቅድሜና ኩሉ ኤርትራዊ ድማ ዓደይ ዓደይ ክብል ህዝበይ ህዝበይ ክብል እዋን እዩ ሃገር ብእኩብ ድምር ንጥብጣብ ኣበርክቶ ናይ ደቃያት ምዕብል ኣብዚ ሕጂ እዋን ኤርትራ ዘላቶ ኩነታት እንተበልና እውን ናፅነትናን ልኡላውነትናን ኣውሒስና ኣለና ውሽጣዊ ሰላምን ምርግጋእን ጨቢጥና ሓድነትን ስኒትን ህዝብና ኣደልዲልና ኣለና ዞባውን ኣህጉራውን ዲፕሎማሳውን ዝምድናታት ሽርክነትን ሃኒፅና ኣለና ንማሕበረ ቁጠባዊ ህንፀት ክብ ዘብል ስረት ኣፂፍና ኣለና ሕጂ እንታይ ኢና ንብል ዘለና ኣብዚ ኩሉ ሰብ እውን ምሳይ ኮይኑ ደስጊ መሰክ ንምሕያሽ ኣብ ኩሉ ህንፃታውን ልምዓታውን መደባት ንስራሕ ኦኬ ኣብ ኤርትራ ብዙሕ ነገር ይስራሕ ከም ዘሎ ኢትስ ክሊር ማይ ኣንደርስታንዲንግ ናተይ ገምጋም ማለት እዩ ሰራዊት ናይ ኤርትራ ኣብ ግንባራት ኮፍ ኢሉ ዘሎ ንግሆ ተንስዩ መወፁ መዊፁ ኮፍ ኢሉ ከም ዘይውዕል ርግፀኛ እየ if there is one thing ሻዕብያ ዝፈልጣ ሃርድ ወርክ ስራሕ ካብ ስራሕ ዘይዕረፍ መንግስቲ እዩ ዘሎ ናው ስራሕ ፅቡቅ እዩ ስራሕ እዩ ዘዕብየካ ሕብረተሰብና ድማ ብተፈጥሩ ፃዕራሚ ሓረሳይ እንድሕር ኮንካ ክሰርሕ ኣለካ ሓጋይ እንድሕር ኮይኑ ትጉልጉል መሬትካ ተደላድል ዛላታት ትገብር ኩሉ ነገር ናገበርካ ኣትሊስት ኣነ ዝዓበ ኩሉ ግራት እውን ስለ ዝነበረና እቲ ግራውትናትና ዝፈሰሶ ረሃፅን ድኻምን ናይ ባሕጎታትና ክሪኦ ከለኹ these people have never rested ኢኻ ትብል ተኣማን ገለ ማለት ነቲ ግራት ንምዝላይ ገለ ማለት እንታይ ማለት እየ ሕጂ we know ስራሕ ይግበር ከም ዘሎ if there is one thing መንግስቲ ክገብሮ ዘሎ ወይ ደሞዝ ክገብረሉ ዝኽእል መጀመርያ ነታ ኣገልግሎ ዘሎ መንእሰይ ጥራይ ዝብላ ምክንያቱ ልዕሊ ማንም እዩ ዝሰርሕ ዘሎ እተን ዝርከቡተን ገንዘብ እቲ መንግስቲ ነቶም ኣገልግሎት ነቶም ወታደራት ኮይኖም ክተርፉ ዝኽእሉ እውን ንዓታቶም ዝያዳ ገንዘብ ክዋሃቦም ይግባእ ነቲ ካልእ ክፋል ካብቲ ሕብረተሰብ ኢኻ ክትረኽቦ ዘለካ ባይ ደ ታይም በቲ ናተይ መረዳእታ እዚ ከምዚ ክብል ከለኹ ኣነ ሕጂ ከምዚ ገለገለ ሰባት ባሉታ ጥራይ እንዲዮም ዝርድዋ ኣነ ግን I'm not talking to the government ምስ መንግስቲ ኮንኩን ዝዘራረብ ዘለኹ መንግስቲ ናቱ ኣካይዳ ኣለዎ ናቱ ስራሕ ኣለዎ but me ከም ሓደ ዜጋ ክሪኦ ከለኹ እቲ ጉዳይ እንታይ ክግበር ኣለዎ ወይ እንታይ ክንሓስብ ንኽእል ንሕና ከም ዜጋታት ምክንያቱ እቲ ዘሎ ጉዳያት ፕሬዚደንት ዝዛረብ ነይሩ እቲ ነገራት ፕሮፐርሊ ኮሚኒኬት ክትገብሮ ክትክእል ኣለካ እቲ ህዝቢ መዓስ እዩ ክሰርሕ ዝኽእል እንታይ ኮንዲሽን ምስተማለየ ወይ እንቲ ሃገር እንታይ ምስተገበረ ኤግዛክትሊ እቲ ሰብ ኣትዩ ኣብቲ ዓዲ ንክሰርሕ ዕድል ክወሃቦ ዝኽእል እቲ ህንፃ ክሃንፅ ዝደሊ ክሰርሕ ዝደሊ ነቲ ዘለዎ ገዛውቲ ከስተኻኽል ዝደሊ ብዙሕ ከም ዘሎ ንፈልጥ ኢና እዚ ሰብ እዚ ንክሰርሕ ተኮይኑ እንታይ ምስተማልአ ኮንዲሽንስ ማለት ኣብ ከባቢና ብዙሕ ሰላም ንርኢ ኣለና ግን ከም ኢትዮጵያ ሓዊ ዘለዋ የለን ግን ስቲል ቢልዲንግ ኣብይ ዓመት ኣብ ኦሮሞ ኣብ ኣምሓራ ውግእ ዘሎ ኣብ ጎንደር ከይዱ ግን ሓደ ዓብይ ፕሮጀክት ናይ ማልቲ ሚሊዮን ዶላር ፕሮጀክት የመርቕ ኣሎ ኢልና ሪስክ እዩ እዚ እንድሕር ሰላም ከየምፃእኻ ገዛ ትሃንፅ ኣለኻ ክቃፀል ይኽእል እዩ በደን እቲ ላይፍ ካይቕፅል ኣሎ ነቲ ኩናት ጠጠው ክብላ ነይክእልኒ ዝብል እምነት ኣለዎ ኩናት ጠጠው ስለ ዘይበለ ግን ካብ ስራሕ ጠጠው ክብላ ይክእልኒ ኢኻ ዝብል እምነት ኣለዎ ስለዚ ኤርትራ ነቲ ኣብ ደገ ዘሎ መንእሰይ መንግስቲ ከም ስርሑ ዝነሰርሐ ነቲ ኣብ ደገ ዘሎ መንእሰይ ከም ሓደ ቱሪስት መፅኡ ተዓድር እዩ ጥራይ ዝምለስ ዘይኮነ how can you involve him ብግድኻ ቱሪስት ንክኸውን ብተመላለሲ ኣክንዲ 5,000-4,000 ንቱሪዝም ጥራይ ዘጥፍእ 10,000-20,000 ኣብቲ ዓዲ ኢንቨስት ከም ዝገብር እዚ ገንዘብና ገንዘብ ኤርትራዊ የማንን ፀጋምን ከይዱ ብዘይ መደብ ዝጠፍእ ዘሎ መመት እዩ ሰብ ኣብ ኤርትራ ገዛ ምስራሕ እንተዝጅምር ነይሩ ኣርማድያ ይምገዘን ኣብ ኤሮፓ ርግፀኛ ኮይነ ይዛረብ ዘሎ ኣርማድያ ይምገዘን መኪና ይምገዘን መይ ብመኪና እንተገዘ ድማ ዝሓፀረት ምገዘን ክቡር መኪና ይምገዘን ሰብ ክቡር መኪና ኤርትራዊ ኣብ ደገ ዝገዝእ ዘሎ ንኤርትራ ክኸይድ ኣብ ኤርትራ ገዛ ንክገብር ሓሳቡ ስለ ዝገደፎ እዩ ኣብቲ ግራቱን ደንበናቱን ዓበይቲ ነገራት ክገብር ከም ዝኽእል ስለ ዝረስዖ ጥራይ እዩ
مكينة كبور جزيو كبور مكداونتي قال ملي أبكم حوتاتي دلهم بري እቶም ኤርትራውያን ደንበ ኣብቲ ደንበ ኤርትራውያን ዝነበሩ ጽቡቕ ገዛውታ መስመራን ኣብ ባፅዕን ኣብ መንደፈራን ደቂ ኣምሓራን ከረንን ኣውርደትን ተሰነይን ነቕፋን ግንዳዕን ካልእን ኣብ ኩሉን ዓሰብን ምሰርሑ ዓዲ ቀይሕን ሰንዓፈን ኣውታት ምሰርሑ እቲ ካልእ ዓሻ ጥራዩ ሽዑ ክዳውንቲ ጥራይ ዘብለጭ ክገዝእ ዝፍትን ሰብ ገዛውቲ ክሰርሕ ጀመረ በይነይ ክተርፍ ኣይኮንኩን ኣብዚያ ኩላ ሰብ ካብዚያ ሓንቲ ኣነፂረ ክነግረኩም ዝደሊ ድማ እዚ ኣብዚ ንሪኦ ዘለና ናይ ጓኖት መነየቲ ወይ ጋ መዛረቢ ዘይኮነ I was showing you this picture ከመሊሰ ከሪአኩም ክዛረብ ፅቡቕ ናራኻ ምዝራቡ ፅቡቕ ስለ ዝኾነ ኣብ ኤርትራውያን ኣብ ደገ ዘለዉ ናይ ሎሚ ቁርብ ተለይተናዊ ሓትኩም ኣላ ዘረባ I'm sorry ከም ኣይፈቱን እየ ትሕዝቶ ከይሃብኩ ሪያክት ገብራ ኣይፈቱን እዮ ግን ሓደ ግዜ ድማ ከምዚ ዘረባ እውን ኣድላይነት ዘለዎ ኮይኑ ይስማዓኒ ኤርትራዊ ኣብ ስደት ዘሎ ኣብ ኤሮጳ ድዩ ኣሜሪካ ድዩ ዘሎ መብዛሕትኡ ደንጉ ይመፅእ እኹል ናይ ጥሮታ ገንዘብ ኣለና ኣነ ብጥሮታ ኣብ ኣሜሪካ ክቕመጥ ኣብ ኤሮጳ ክቕመጥ እየ ዝብል ሰብ ውሑድ እዩ ዘሎ ኣብ ብጥሮታ ናይ ኣሜሪካ ናይ ኤሮጳን ክነብር ኢልካ ፕላን ጌርካ ዘለካ ድማ I am really sorry bad news ክባካ ጥሮታ ከይፀንሐካ ይኽእል እዩ ስለምንታይ ቁጠባ ናይ ኤሮጳ ናይ ኣሜሪካ ብሕጂ 30 ዓመት 40 ዓመት ወይ 20 ዓመት እውን እንተኾነ ከም ዘለዎ ቀፂሉ ቢልዮንስ ገንዘብ ኣምፅኡ ንዓኻ ኮፍ ኢልካ ከለካ 20 ዓመት 30 ዓመት ክጥውረካ ዓቕሚ ክህልዎ የኮነን ንዓይ እንተዘይኣሚንካኒ go do your own research ኬትካ ናትካ መፅናዕቲ ናትካ ሪሰርች ግበር so I'm really giving you the practical ክኸውን ዝኽእል ስለዚ ዝኾነ ይኹን ኤርትራዊ ብዘይገድስ ኣበየ ኣለካ ኬትካ ኣብ ገንዘብካ ቀሚጥካ ዝበለፀ ድማ እቲ ዝበለፀ ቦታ ናይ ጥሮታ ኣነ ዝብሎ ዓድኻን ክብረትካን ኤርትራ እዩ ኣብ ኤርትራ ጎጆ ኻ ሰሪሕካ ኣብ ዶዲኻ ሰሪሕካ መረባዕ ዲኻ ሰሪሕካ ህድሞ ዲኻ ሰሪሕካ ቪላ ዲኻ ሰሪሕካ ገለ ሰሪሕካ ኣብ ኤርትራ እዩ ሰብ ዝበዝሕ ኣብ ደገ ዘሎ ጥሮታ ክኸይድ እርጋኑ ኣብ ኤርትራ ይካልፋ ዝደሊ ክሳብ ተዓርግ ኣብ ክፅበይ ዘለን እንደ ኣነ ከም ጆርጅ ኣይደለን እየ ተማሊ ምስ ስድራ ይዛረብ ነይረ ኣብ ኤርትራ እኮ ኣብ ኣስመራን ባፅዕን እንድሕሪ ክልተ ገዛ ሰሪሕካ ግምት እየ ዝበኩም ዘለዉ ኣብ ክልተ ሃገር ኣብ ኤሮጳን ኣብ ዱባይን ገዛ ከም ዘለካ ኢኻ ትሓስቦ ምክንያቱ ኣስመራ ወይ እውን ከመሳ ናይ ኤርትራ ምስ ኤሮጳ ዝወዳደር ቴምፕሬቸር እዩ ዘለዎ ባፅዕ ድማ ምስ ሃገራት ዓረብ ዝወዳደር ቴምፕሬቸር እዩ ዘለዎ ክልተ ገዛ ኣብ ኤርትራ ኣብ ካልእ ዓለም ብዙሕ ገዛውቲ ዘለዎ ኣለዎ ስለዚ ክልተ ገዛ ሓንቲ ኣብ ኣስመራ ወይ እውን ኣብ ከመሳ ኣብ ደቂ ኣምሓራ ገለ ገይር ካልኣይቲ ድማ ኣብ ባፅዕ እንድሕሪ ጌርካ ኣብ ክልተ ሃገር ኣብ ኣዝዩ ቆራሪ ዝኾነ ቦታ ኣብ ሓሩር ዘለዎን ባሕርን ኣብ ክልተ ሃገር ትነብር ከም ዘለካ እዩ ዝቁፀር ወይ እውን ኣብ ኣስመራ ገዛ ሃሊካ ቫኬሽን ኣብ ባፅዕ ትገብር ትኽእል ክልተ ገዛ እውን እኮ ንመጋነኒ እየ ዝዛረቦ ዘለኹ moral of the story is እቲ ለበዋ ወይ እውን ናይ መወዳእታ ዘረባ እንታይ እዩ እቲ መንእሰይ ኣብ ደገ ዘሎ ኣብ ኤርትራ ገፁ ንኽኣቱ ክትግድዶ ኣለካ ከም ማግኔት ክትስዕቦ ክትክል ኣለካ how do you do that ናይ ካልኦት ቱሪስትስ ናይ ፃዓዱን ገለመለን ካልኦት እዮም ሰብ ንሕና እንድሕሪ ሸበትበት ኢልና ንዓድና ከይተሪኦም ናብሳና መፅኦም ሰሙ እንተስክርዩ እንተስገለ ክገብሩ ብቀዳማይ ኣምፅልኩም ነይራ ኣብ ሶማልያ ካብ ኣሜሪካ ከይዱ ገዛ ዝገዘ ሶማልያ እየ ዝብለኩም ዘለኹ ሶማልያ ክበሃል ከሎ ዓዱ ግን ዕግርግርን እዩ ኤርትራ ግን ዓዲ ሰላምን ርግኣትን ቅሳነትን ዓዲ ፍቅርን ዓዲ ሕግን እዩ ሕጊ ዘሎ ሃገር እዩ ፅዒሉ ሰብ ክሰርቀካ ይክእልኒ ክዘምተካ ይክእልኒ ተዲምሎም ስለዚ 2025 there should be a step ሓደ ስጉምቲ ክውሰድ ክኽእል ኣሎ እቲ ሰብ ናብ ዓዲ ንኽኣቱ መን ክገብረል መን ክኸፍት ክኽእል ነቲ መንገዲ ንኣብነት ከም በዓል ጆርጆ ኣብ ካልእ ዝነበርካ ኣብ ዝነበርካ ነርካ ትብሉ ትኽእሉ እዮም fair enough I understand you I get you ንዓይኒ ጆርጆ መሬት ሃበና ይብልኒ ኣነ ኣብ ትሪጋ ዋላ ድሕሪት ተገበርካን ቀምኒ ተገበርካን ደስ ብለኒ እንተደይ ገበርካን ዋላ ድሕሪት ተኾንኩ I agree ሰብ በቲ ድኻሙን ማዕረቲ ዝገበርካዮን ዘበርከትካዮን ማዕርዩ ክትከሓስ ኣለካ ዝብል እምነት ኣለና ኣነ ንኤርትራ ብዙሕ ገይረላ ኢለ ዝጀሃረሉ ነገር የብለይ ኣይገበርኩላ ከም ሰብ ተማሂረ ኣብ ዝኣክል ትምህርቲ ወሲደ ኣብ ደገ መፅረ ተማሂረ ነቲ ህዝቢ ዝግብኦ ገይረሉ ዝብል እምነት የብለይ ብሕጂ ክገብረሉ ብሕጂ ንክገብረሉ ድማ ዓቕሚ ስለ ዘለኒ ገንዘብ ስለ ዘለኒ ትምህርቲ ስለ ዘለኒ ኣብ ትሪጋ ንቕድሚት ይሕልፉን ይብል ኣለኹ no I am happy to wait ክፅበ ሪጋይ ክፅበ ፀገም የብለይ ምናልባት ድፍረት ዘይብሎም ስለ ዘለዉ ንቅድሚት ሕለፍ ዝብለን ተረኺበ ግን ክሓልፍ ፀገም የብለይ መዳፈርቲ ኮነ ገለገለ ሰብ እጅ እንታይ ክብለኒ እምበኣር ንበዓልካ ድሕሪ ተሪፍካ ንካልኦት ሃየ እንደመሕልፈኒ ቦታ ሃበኒ I'll show you I will show you ፀገም የብለይና ነ ክሰርሕ ፍሉይ ጂኒየስ ቢዝነስ ክገብር ኣብ ርእሰይ የብለይን ግን ድሌት ኣለና ብዓዲ ክሰርሕ ወላ እንተኸሰርኩ ድማ ክሳራ ማለት ማለት እቲ ገንዘብ ካባኻ ናብ ካልእ ሰብ ሰጊሩሎ ማለት እዩ ናብ መን ይሰግር ናብ ኤርትራዊ
كندي جنزب كثير اللي غاب كالي عدتات مالتي تجنزب أبكالوت قلي أبسويساويان قلي أبكالوت أفريقيين كيدو مالتي أبكالوت عرب زخدلو زي ونالو سلازي لازم زلو هاني أنا أنت خسير كون أبعدنا هنا التوم أبدل جزلو بفلاي إيرتراويان نزخرهم نا إيرتراو صبغ زحلمو نيرترا بزح قبرولات بزح قبرولا بزح واقع كفيلهم لهم نشتري في دولة دمان عدو of course بتروحوا سبني كاريتي تراي نمانجسي يلا سبالو نمانجسي عندما حجزو أبت منجسي عندما أتوا تجنزبكا no نمانجسي كورم جنزبيك بزغلا أنا دليل أنا عيق قبرز دلي أنا نتاها قرب ببن عايزر ده أنا منجدي قبر الله دلي sorry اوكي كلا سبالو كالف اللي منجسي تراي كقبر اللي زعمل أنا كم يكون نمانجسي سويس بتاكسوني يحملني يعني let's be fair كان دايزي نجركم أنا بدبي بيزالني because I don't want to pay too much كابز قبل إنه العالي كغفل يدلني يعني لأن أغمي كغفل يزدلي وتزقبر ما من قديك قبر يزدلي نعطي شاري تقبر نعطي من قدك ساب مع سكت صدق هديله رجع لفوني أزنلوني قال جالس بقول لهم هناتي بلي I am patient تعجزت لني واقاني تعجزت لما فرق كم زلوا أبي وتيسلو دفلتو I am okay إذا تري وزل لهم سألنا يا أبكر بحنس أتها رئيسي نارا همسي حنقولكم كسب كنيت حدث له I know it مغنياتنا عاي إذا فيديو زي بزوج زي ريا أب سكرين غير أب تلفزيون غير because I want to see this in Eritrea I want to see this ولا أنا تدير أقول some people أب كوينهم تشيل كسدولنا ده سبلن I want to see this I travel around the world and I see so many good things every time أبقى على عالم تكرو خلهم I wish إذا بيرتران دزغوني زبل هجي بتابقى على عالم سريهم زبط حوا بيرترا خقع عزو دليت بلي إيرترا جن بتازل لنا أنت تبقيسنا بخول زخونة تفتقرت لنا بتهاجرنا كان ركبنا خلينا مالت ستيل إذا إنساتنا يسمرا كل نجار أنت تبغى يركح حنيس كايو بلوت إنه تلو سب كريوز ده اللي بزعي أبيريقا كيد نتليا روما عنونه ويلي جلو ترجع تي فلورنس بحال كتمان تاريخها تو عيلي بك بولونيا تاريخها نكع جزاق لي خاطر قلت توريزم كه كم عزم يدمس واي أي كلام نجار كريس بدلي نزلنا حجي مودرن بلش ليش سب أوكي هاب دبي ون زوجي سلزغي so much ترافيك توريزم يسال شوكا يفهم فناك كمان تبزعنا توريزم حق نمزع يا ريتكم يهلوا أنا بعد خان تقينا يفهم فناك كان يبقى لك هون كلكن نتوريزم الكخي تعب زخدة بطريقة خد جبر ده سايب لنا أنا ده سايب لك زي خد فايدة لني أو حد تقيني ياس أبقى تقينا جن نربحنا قالوا تلك تسريع كان هنت أطري مهانة بتغد كيد كلام بزوج تزاري باللغن بحفشة عمت إسراء حمشتن فلو يتأمر كراية لازغل فلو يتأمر نخرج ما تبغى سوز وسنة لا عمت كتكون نفس وكف معلتي نفس وكف جزية دما أجد سنة اللواء سلزي نحنا تثبيتاتنا كم يرتراو معلتي كم قدوس يرتراوي لعلك حالات يرتراويان زي كوني تحتك حالات يرتراويان زي كوني كم ترى يرتراوي I am looking forward عبيت سجون تاعت تغيرهم نقد ميت سجون تاعت توسيدو بتتحاسب زول بروجكتات دما ناب تكبار جزء خلوا زغل جنبو زخانة نجار دما منجست زجبر بروجكت ديجا ناي كوستو خمس جيرو ناي كم زبوتا خمس جيرو نابل كسلبريت مكبار I don't think that's something as we are كنية تلوز جبا منجست يسرحوا بزو بروجكتات كم زلنا رلنا بزو نجارات يسرحن يودان كم زلنا رلنا but that's not enough منجست يسرحوا تراي كتبسي نخندق زي خا منجست كل نجار كجبر الكا كتبه سب بعلو خجبر تبغى سوق وسط ويون قال نجار نخجبر عدلك وهابك خلال له زبل من تلنا يعني منجسي ناتو سرح بصرح يسرح له بعاقمي خير له يدفع له جد نافتق عزوناتو كحجز وزخلو تكالات قل سبات إيرتراويان زي قاتات نخاتو بقد يوم جمع من البات بزوح سجما سلزلوات هاجر سجات بزوح سلزلوا ببصرتو أبز دقيقة لو سد ما كله أول ون ملسي بننيري كل نجار كسب زتسري إنك آخ جبر كم زغلت منجسي I get it I understand إنك آخ جبر كم زغلت منجسي we understand إيرتراويان سلزغنا نريال لنا أب يمانة سجانت أنا تنفشوش نريال لنا جن نتي أبتدم بهاجراونة واقع كافلت أنها نوعو أدل نداري كهرما أتهاجر نتو تدليو دلا بهاجن حلم نخبزه يحجزه سلزي تصفى نجبر أتوم إيرتراويان شو زبالو إيرتراويان نيرترا دما كل نجار كقبروا لا دلو الناس جلهم إيه طبعا كأركوينهم دس بيزلو حي تبقسو كتب لهم ما تسبدما الرجيلو عبدو ديك سرح هدمو ديك سرح نفس وقت كفتات سرح حاجة زاد ما نعود راي كونت إنه كل 8 ساعة وزلو أدل كت كفت الليع
عدل مستخافة دماء تمنسي صبغي وات كنبري سدات ايدلنيو خيل ايدلنيو وزي زلا فوق افريقيا تازلو دما عدو كملاسي كم زي غيركا خاط صعوبه برسعيلكا دحري حدا نغير غيركا البرت اينشتاين زبلا مسلالا جنرال سبحان ما بزعق زي ازدقما لا تبل كم تقدم تقبرو زغبركا نا غبركا دحر قصيلكا حدش نغيرك مصاكا يكلني لا لا مالتها مالتيلو doing the same thing and expecting different result ስለዚህ ፍሉይ ነገርክ መጻካ ፍሉይ ስጉም ተክተወስድ ክትክላለክ መንሰይ ደገ ካብ ጥጠው ኳ ዝበለ ይመስል ግን ንሱ ጥጠው ክብለልካ ተደሪኻ እቲ መንሰይ ኣብቲ ዓዲ ኢንጌጅድ ንክኸውን ብፍላይ ሕጂ ኤርትራዊ ንደገ ክኸይድ ምክንያት እውን የብሉን ስለምንታይ ድብለኩም ዘሎ ሱዳን ተኸይዱ ሞት ይፅበየ ዘሎ ኢትዮጵያ ተኸይዱ ዕግርግር እዩ ዘሎ ጅቡቲ ምናልባት ኣይ ዶንት ኖ እንታይ ካ ክትገብር ኣብ ጅቡቲ ከይድካ ቤን ጌርካ ክትከይድ ንስግር ንየው እንትኸይድ ከይድካ there is no reason ንሊብያ ዝኸደ እንታይ ክኸውን ኣሎ ንሪኢ ኣለና ካብ ሱዳን ሓሊፍካ ንሊብያ እንተበፂሕካ እንታይ ከም ዘጋጥመካ ስለዚ ኤርትራዊ ዝኾነ ይኹን ድፊት እውን የብሉ ንክኸይድ ጥራይ እንታይ እዩ እቲ ዕድላት ክጅምር ክኽእል ኣሎ እቲ ዕድላት ድማ ወርቅናትና ወይ እውን ናይ ፖታሽ ማዕድናት ዝጀመረ ገለ ዘይኮነ እቲ መንእሰይ ኣብ ኤርትራዊ ኣብቲ ዓዱ ክሰርሕ እንተጀሚሩ ካብዩ ክመፅእ ዝኽእል ኣነ መቸም ናተይ ርእቶ ነዚያ ትመስል ኣብዛ ቪድዮ ብዙሕ ተዛሪበ ስለ ዘለኹ ነፍሲ ወከፍ ናቱ ርእቶ ናቱ ሓሳብ ናቱ ግብረ መልሲ ክበኒ ክፅበየ because I think this is my opinion ናተይ ርእቶ ነጊረ ዘለኹ ብዙሕ ጌጋታት ክህልዎ ይኽእል ወይ እውን ክእረም ዘለዎ ክውሰኽ ዘለዎ ክምላእ ዘለዎ ትብልዎ ነገር ተሎ give it here like ግበሩ support ግበሩ ደገፍኩም ሃቡ ሓበሬታ ናትኩም ርእቶ ድማ ባህናፅ መንገዲ ግደፉ ናበልኩ ናይ ሎም ማረሳብ ዝጉዴ ምዝያ ጥዕምቲ ደርፊ كماخ عينت قرطوي لك ويتبلت مسمس بالفتم زتبكلت من مولا كماخي عينت مع رأفال وزملت كوشاف نبشاف خفضم زتتنكفلت قارس روش شاكي بانديراي مامي تايت بختي فناتي تيان بعقلي على كحنا إلى نخي كم مهارات